سلام كميك أنكم زخبركم تعزبتي أبز حلف سمون نايستزرق حقازيطاتات حدث إرترا الحديثة إرترا حدثن إرترا بروفايلن أتوكيرات تدالو مدب دهساس حتمت حزنا لكم قريبنا لنا زبلعنايو مقبي أبكس عز أنحل أوان بقمقم كاب 4 دقائق كساب 2 ساعات يوم دحر زستتقسى نوحات جزي ملو بملو حقيقو نابقاتين معانتاي زحلف أبزي كسعنا قديلو وي بادو خينو تميت كسمعنا قدن يخون ات مقبي كاب زستتقسى نوحات جزين العلي أب كسعى مستن حقنا اتتقم لمسي كسعى بحكمناوي أقلال تقدما غاستروباراسيس تباهلو زفلت حمام كخواني خاليو غاستروباراسيس بزوح جزي أب كسعى زلو جوراتات بزقباء كعيو مزيكولي زقاتم إذا دما مقبكي حقاقا كاب نور جزين العلي سلستنح أب كسعى منفحتن كالق حلقتاتن يفتر كأندت أنكي غاستروباراسيس بنطور زفلت اكوان تزيكونا أب كسعى زركب فاغاس أب استباهلا متني زخانا مقدعاتي مزقاتم اتتقم كجهاد كم زخالي نقر متني فاغاس نجوارتات كسعي زقوتاتر بسنكي حمام شكر أب دم زهلو لعلمة جلوكوس نمتني فاغاس ناي معناو عغم اللو مبزحتهم غاستروباراسيس زلوهم سباتون قديات حمام شكرهم سلازي حمام شكر حدا خابت انكي غاستروباراسيس مخانيو زنقر أب كسع زقبر مبتحتون أب لعلي متني فاغاس مقدعتي ناي موراد تخلو اللو ملكتات تنكن فوسان بزملكت سفيح سحستو أو عمدت عنانا غازيت حدث إرترا نوكس نوق عوت انبلأ سرحيت فانقل كل تشحن 25 بزقربة سفيح ريبورتاج أما حدارت زوبا سمينا وقح بحري ويزرو أسملت هبرها فانقل قنوع حرية أبتحت زبل حق أنيان قلات إن تيما يتنبل كم زلو قليتا إذا قدمي 35 عمت استفدت مقيا هزباو قنبر نستراتيجاوي تودب باتع أبرئسي مقتصار قرورو تلائي زقورت تبعا أقداسن وسانة مريحنة تقرالي هزباو قنبر من بارو حبيرا سرحيت فنقل اكوب نايزة حلفة بوليتيكاون وتهدراون قطمات مخانو تغيسا خا حيالن سلوطن وقع أبقلاقل سمهار استراتيجاوي تودب باتعن كبابيان مكيادو بقوع حريا منبارو زمسكرن نولد ولدو زير الساعة جقننات إرتراوي برتاو قالسي كم زخنان قليتا ويزرو أسمرت أسعيبا كونتات على من كبابينان قلتفو زكايرن تقلاون إنخونا أبزخدلو زلو مدرخ كم هزبن هاجرن أبوليتيكاوي وتهدراوي قطباون محبرة بهلاون أقاومانا كنت اللو تخيلو سلزلو حجون كم زحلفو مدرخات مختن قالسن عرفنا أصنعنا حبراو سرح نقصال معبالة أميتنا بعد صفا كنسقم ألنا كتبل أزهاخيرا فنقل قنوع حرية بزبل بجنفر سئلي كفل غازيت منيسر زينا استدالوه سئلاو مقلتي تنبل سرحت فنقل كبر بريزيدنت إسياس أفورقي بري ملؤ حرنت زرحوه مجزأتي فرق زمن زفنقل مستنكر جننتو فتسأميو كبل نزقلتو سرحت فنقل تاريخاوي دحر بايتون أبزد هسس تخططال صحف مبل شاد شاي كفال وتيركب هزباو سراويت أبتينايك قداماي معالتو بعلوز تقوطات روبوتاتات حيزو تلاقي بخلو أنفتات زفتنوز نبرات أرمتقعتات ككالخل دحر محدار وقحتها بسلسة أنفتات متقعتو قد سلاء إذي كم زيلون كلو تلاقي دحرتي بشومون تلكاتيت شحنش عدة مئتين كيسعان ككايد زوعال وقع كاب جنبار كرن أبدوب إرترا كاب أكلو جزاين سراين كمون كاب كبابي أسمرا بزحات أجارن مكانايزدن بركيرات بهتوت بمنقصقاس نجهو بشنخ دونغولون ترجيا سميناو بحرن أسليفو برتوع تغطي كجبر حقنا إذ برتوع تغطي الزجن نمتقعت هزباوي سراويت كعقتو أي كالن أب تقدمي معلتي أب كبابي سبار قماز حدرا أهدوتات هزباو سراويت نتي كاب استفلاليا جنبارات متيو استدربا جزيف حيلي بمتقع أمناي 9 تلكاتيت وقع ندنقلو تحتاي تقوطاترا دحر زتلاقي كاب دنقلو لعلاي تبقيسو نتترقيا نمخفات برتوع ترى متقعتي ككاير وعلاء يخون امبر أهدوتات هزباو سراويت نمتقعتات تلاقي إنا مكتا بب قرب بوتاتات إنا تقوطاترا نقدميت يقسقسا نبرا بشن خيمان كاب كبابي جندع فرسجة كساب ترجع سميناو بحري تزرجحن مكلا خلي مسمر زحز أهروتات هزباو سراوي دما مكلا خلي مسمر النمحيال زخلن
ኣገደስቲ ቦታታት እናተቆጻጸራ ጸላኢ ዝፍትኖ ዝነበረ ሓያል ጸረ መጥቃዕቲ ክምክታ ዋዕላ ብምኽንያት ዝኽሪ መበል 50 ዓመት ህልቂት ኣስመራ መበል 78 ክፋል ትርጉም ትሕዝቶ ገበናት ስርዓታት ኢትዮጵያ ኣብ ኤርትራ ብተኸታታሊ ሰፊሩ ንረኽቦ ፈንቅል ቅኑዕ ሕርያ ብዝብል ቴማ ናይ ዝተጸንበለ ስርሒት ፈንቅል 2025 ምሉእ ጸብጻብን ስእላዊ መግለፂታትን ኣብ ተኸታተልቲ ገጻት ቀሪቡ ይርከብ። ቦርድ ክፍሊ ጋዜጣ ንእዋናዊ ኩነታት ዝምድና መጽወትን ተመጽወትን ሃገራት ብዝምልከት መሪር ፈውሲ ዝብል ጽሑፍ ኣስፊሩ ምልሶት ፕሬዚደንት ትራምፕ ሰረተ ኣልቦ ትጽቢት ፈጢሩ ግንዖ ንምርካብን ኣቓልቦን ምስሓብን ዝጸንሐ ሸበድበድ ብኣንክሮ ተዓዚብና ብኣንጻሩ ዓለምና ዘይተለምደ ፕሬዚደንታዊ ትእዛዛት ትሰምዕ ኣላ ሓደ ካብኡ ናይ ብልሽዋትን ገበነኛታትን ትካል ብዝብል መንደረጋሕ ዘለፋ USAID ንግዚኡ ክዕጸም ውሳነ እዩ እዚ መር እዚ ንሓያሎ ብነስዒ ዝወሳወሱ መንግስታት ስቃይ ኣህዛብ ዝዋኒኖም ገናዞን ካብኦም ዝድረሩ ሸርሻሮ ሜድያን ኣባህሪሩሎ ድኻታት ሃለቁ ዝብል ዋይታ ድማ ከብዲ ዝበልዕ ስእሊ ኣሰንዩ ዓውታኡ ወሲኹ እዚ ጫውጫው እዚ ዘርመሞ ሓደ ካብ መራሕቲ ኣፍሪቃ ነበር ኣሜሪካ ኮ ሃገርኩም ኣይኮነትን ለምለም መሬት ኣለኩም ኣፍሪኹም ነብስኹም ርድኡ ክብል ገኒሑ ክወሓጥ ዘለዎ መሪር ፈውሲ እዩ ልዕላውነት መግቢ ዘየረጋገጸ ልዕላውነት ኣለኒ ክብል ኣይክእልን ይብል ቱኒዛዊ ፕሮፌሰር ስነቁጠባ ፋድል ካቡብ ሃበኒ ህበ ይገብር ካብ ሰብ ዝደሊ ከምሳእኒ ይበሊ ፍሉጥ ምስላና እዩ ንጩዋ ባህልን ህርኩትናን ህዝብና ዝገልጽ ድማ እዩ እቲ ህቡብ መትከል ህዝባዊ ግንባር ርእሰ ምርኮሳ ሓድሽ ምህዞ ዘይኮነ እዚ ክቡር ባህሊ እዚ ዝሰረት እዩ ርእሰ ምርኮሳ ሕልናዊ ደገፍ ምጽያን ማለት ኣይኮነን ንኣኻሊ ደገፍን ሽርክነትን መርሓባ በኣንጻሩ ንመልመሲ ዓቕሚ መዐለሚ ብልሽውና መጋበርያ ሽርሒ ኮታ እኩይ ዛዕባ ንዝተሓንገጠ ትካቦ ይፍትሓላ ምባል እዩ ካብ እዋናት ሓደ ቅንያት ንህዝቢ ኤርትራ እኽሊ ተመጢሉስ መንግስቲ ምቕባል ኣብዩ ተባሂሉ ዛዕባ ገናዞን የውሃት ቲፎዞን ኮይኑ ምቕናዮ ይርስዓን ህዝቢ ኤርትራ ብቕኑዕ ሕልና ንዝድግፎ ባቡ ወትሩ ርሑ እዩ ሽዑ ግን ነቲ ኣገምጃዊ ረድኤት ክብረት ይሃበልና ከብድና ምዕንጋል ኣየጸግመናን እዩ ኢሉ መሊስዎ ስለምንታይ ሎሚ እንታይነት ናይዞም ትካላት ንኹሉ ተነጊርዎ ስለ ዘሎ መልሲ ኣብኡሎ ካብ መፋርቕ ዝሓለፈ ዘመን ጀሚሩ ናብ ኣፍሪቃ ዝወሓዘ ረድኤትን ሓገዝን እልቢ የብሎን ኣብ ልምዓት እንታይ ስምብራት ሓዲጉ ዕላማ ዝልግስ እዚ ጸገማት ንምቅላል ነይሩ ንምርባሕ ነዚ ህርኩት ልግስ እዚ ብዘይ ሽታ ዝወሓጠ ጋህሲ እንታይ እዩ ኣብ እዋን መግዛእቲ ንኤውሮጳ ትምግብ ዝነበረት ኣፍሪቃ ድሕሪ ምቕንጣጥ መግዛእቲ ናብ ዓዘቕቲ ስእነትን ጥሜትን ዝተዋሕጠትሉ ምኽንያት እንታይ እዩ ኣብ ምድሪ ኣፍሪቃ ተዘርየን ኣብ ምሩፅ ህንጻታት ኣብያተ ጽሕፈትን ዶኪነን ሽጉራት ኣብ ቴንዳታት ኣጉረን ረድኤት ንዕድል ኣለና ፕሮጀክት ነካይድ ኣለና እናበላ ዕቁዳት ዘውድኽድኻ ትካላት እንታይ ለዊጠን ገበርቲ ሰናይ እንተ ነይረን ስለምንታይ ኣኽኣሊ ደገፍ እናሃባ ሰባት ኣፍረይቲ ክኾኑ ዘይሓገዛ ህዝቢ ኤርትራ ነዊሕ ዓመታት ኣብ ልዕሊኡ ዝተጻዕነ ህድግለነ ዘይብሉ ድርዳር እገዳታት ቁልዕ ወራር ምዕንቃጽ ወፍርን ልቕሕን ክሳብ ምሕናቕ ግብሪ ዲያስፖራ ዝበጽሐ ስፍራ ኣልቦ ሽርሒ ተጻዊሩ ዋሕዲ መግብን ጥሜትን ዘይብሉ ኩነት ዝፈጠረ ካብ ዕንጋሎ ማንካን ልመናን ዝተገላገለ ብኸመዩ ዓመት መጸ ሚልዮናት ሰባት ኣፈፈት ሞት ረጊጾም ኣፈርክቡ እናተባህለ ኤርትራ ኣብ መስርዕ ተመጽወቲ ዘይትረአ ስለምንታይ ንደለይቲ ፍታሕ ምንጪ ምርምር ክኸውን ዝኽእል ቁኑዕን ዘላቕን ፍኖት ዝእምት ሞዴል ኣብ ከርሲ ኣፍሪቃ ኣሎ ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ 7 ጥቅምቲ 2023 ጀሚሩ ንኣስታት 460 መዓልታት ዝቐጸለ ኣብ መንጎ ሓማስን እስራኤልን ዝተኻየደ ውግእ ካብ ዝሃድእ ልዕሊ 2 ቅነ ኣሕሊፉሎ ኣብ መንጎ ወከልቲ ክልቲኦም ወገናትን ሰብ መዚ ቀጠርን ዝሓለፈ ምምሕዳር ኣሜሪካን ክግበር ብዝጸንሐ ልዝባት 3 መድረኻት ዘለዎ ናብ ነባሪ ምቁራጽ ተኽሲ ዘብጽሕ ስምምዓት ተበጺሑ ጸኒሑ ኣብ ባሕቲ መጋቢት ዘብቅዐ ቀዳማይ መድረኽ ምልውዋጥ እሱራትን ጅሆታትን እናተኻየዶን ከሎ ድማ ነቲ ተኣፋፊ ምቁራጽ ተኽሲ ናብ ስጋት ዘውድቕ ሓድሽ እማመ
ካብ ሓድሽ ፕሬዚደንት ኣሜሪካ ክስማዕ ቀኒሎ ድሕሪ ምቁራጽ ተኽሲ ሓደ መዓልቲ መዝነት ዝተረከበ ፕሬዚደንት ዶናልድ ትራምፕ ጋዛ ከም ብሓድሽ ክትህነጽ እንድሕር ኮይና እቲ ኣባይቱ ዓንዩ ዘሎ ህዝቢ ካብታ ግዝኣት ናብ ካልእ ሃገር ክግዕዝ ከም ዘለዎ ኣፍሊጡሎ ብኣጋጣሚ ወይ ብዕላል ዝዝረብ ናይ ወዝቢ ዘረባ ኣይነበረን ትራምፕ ነበርቲ ጋዛ ናብ ካልእ ክግዕዙ ከም ዘለዎም ደጋጊሙ ክገልጽ ተሰሚዑ ይርከቦ ኣብ ዓምዲ ዳየሪ ንዝኻኸርዶ ቅዲ ኣነፋፍቓ ሩሐይ ጎቢዛ ዝብሉ ዛዕባታት ተኣንጊዶም ኣለዉ ብኣጋጣሚ ዝኽሪ መበል 50 ዓመት ህልቂት ኣስመራ መበል 14 ናይ መወዳእታን ክፋል ገበናት ስርዓታት ኢትዮጵያ ኣብ ኤርትራ ቀሪባ ኣላ ብወራር ወያነ እቲ ዝኸበደን ዝኸፍአን ዕንወት ዝወረደ ኣብ ሳልሳይ ወራር እዩ ኣብዚ ወራር እዚ ሰራዊት ወያነ ኣብ ገፊሕ ከባቢታት ዞባ ጋሽባርካ ክኣቱ ዕድል ረኺቡ እዩ ኣብ ዞባ ደቡብ እውን ሓይልታት ምክልኻል ኤርትራ ብመሰረት ጻውዒት ውድብ ሓድነት ኣፍሪቃ ካብ ዛላምበሳ ኣብ ዝሰሓበሉ እዋን ንምክልኻል ክጥዕሞ ናብ እምባ ታሪኻ ብምስሓቡ ሰራዊት ወያነ ንሰንዓፈን ኣብ ከባቢኣ ዝርከባ ዓድታትን ክቆጻጸር ክኢል እዩ በዚ ድማ ኣብ ልዕሊ ህዝቢ ዝወረደ ስቃይ ኣዝዩ ከቢድ ነይሩ ልዕሊ 1.1 ሚልዮን ህዝቢ ካብ ዓድታቱ ተፈናቂሉ 250,000 ህዝቢ ብህፁፅ ኣብ ዝተመስረተ መደበራት ክዕቆብ እንከሎ 50,000 ናብ ሱዳን ተሰዲዱ ክሳብ ዝወራር እዚ ቀጻሊ ብዝካየድ ዝነበረ ምስጓግ ኤርትራውያን ካብ ኢትዮጵያ ቁፅሪ ዝተሰጉ 75,000 በፂሑ ብምንባሩ ድማ እቲ ኣብ ልዕሊ ሰላማዊ ህዝቢ ዝወረደ ግፍዕን በደላትን ብስፍሓቱን ብዓይነቱን ኣብ ታሪክ ኤርትራ እቲ ዝዓበዩ ክበሃል ይከኣል ኣብ ዓምዲ ልቦናን ፍልስፍናን መበል ሳልሳይ ክፋል ዓንኬል ሓሳባት ብዙሓት ሰባት ኣብ እዋን ጽምዋ ኣብ ዝህልውሉ ንኣእምሮኦም ብዝግባእ ይጥቀምሉ ብርክት ዝበሉ ገጠምትን ደረስቲ ልበወለዳትን ኣብ ጽምው ዝበለ ቦታ ኮይኖም ዕዮኦም ዘሰላስሉ እቶም ኣብ ቴክኖሎጂያዊ መዞታት ዓብ ዓወት ዘመዝግቡ በላሕቲ ሰባት እውን ንጽምው ዝበለ ህሞት ጽቡቕ ገይሮም እዮም ኣብ ሞያኦም ዝጥቀምሉ ኣብ ቤተ ንባብን ኣብ እንዳ ሻሂን ዘሎ ጸጥታስ ከነወዳድሮ ከቶ ዝረኸቡ ኣይኮኑን ኣብ ቤተ ንባብ ኮፍ ኣብ እንብለሉ ብዙሓት ሓሳባት ኣብ ኣእምሮና ይገማድሑ ብመንጽሩ ኣብ እንዳ ሻሂ ኣብ እንህልወሉ በቲ ኣብ እቲ እንዳ ሻሂ እንሪኦ ጽዑቕ ምንቅስቓስ ከምኡውን በቲ ኣብኡ እንሰምዖ ልዑል ድምፂ ሰባት ማሽን ወይ ቴሌቭዥን ኣቐልቦና ስለዝስለብ ኣብ ፈጠራዊ ሓሳባት ክንጽመድ ኣይንኽእልን ኢና ንገለ ሰባት ጽምው ዝበለ ቦታ ሚሕር የፍርሖም እዚ ምስ ገዛእ ርእሶም ይህን ምብሃል ከም ዘፍርሖም እዩ ዘመልክት ንሳቶም ካብ ገዛእ ርእሶም ክሕክሉ ስለ ዝደልዩ ኩሉ ሰብ ኣብ ማእከል ብዙሓት ሰባት ክሽክዑ ይመርጹ ኣብ ዓምዲ ማሕበራዊ ዕቤት ማእከል ሞያዊ መሰልጠኒ ካዕላይ ሓንቲ ካብ እተን መንእስያት ብዝተፈላለየ ሞያን ክእለትን ዝስልጥኑለን ትካልያ እዛ ኣብ መስመር ቁርደት ባረንቱ ኣብ 25 ኪሎ ሜትር ትርከብ መሰልጠኒ ማእከል ኣብ ትሕቲ ኩባንያ ህንፃ ሰገንያት ትመሓደር ኣብዛ መሰልጠኒ ማእከል ብሚኒስትሪ ዕዮን ማሕበራዊ ድሕነትን ተወዲቡ ምስ ሚኒስትሪ ቱሪዝምን ኩባንያ ህንፃ ሰገንን ብምውህሃድ ን91 ኣባላት ሓይልታት ሚኒስትሪ ምክልኻልን ኩባንያ ህንፃ ሰገንን በኣሰራርሓ ምግብን ምስሳይን ን3 ወርሒ ስልጠና ተዋሂቡ ሰልጠንቲ 83 ካብ ሓይልታት ሚኒስትሪ ምክልኻል ዝመፁ ክኾኑ ከለዉ እቶም 8 ድማ ካብ ኩባንያ ህንፃ ሰገንም ነይሮም ሰልጠንቲ ብመንፅር ጾታ ክረኣዩ ከለዉ 64 ደቂ ተባዕትዮ 27 ደቂ ኣንስትዮ ነይሮም ኩሎም ሰልጠንቲ ነቲ ብግብርን ክልሲ ሓሳብን ዝተዋህቦም ትምህርቲ ብዕቱብ ክከታተልዎ ድሕሪ ምጽናሕ ብ31 ጥሪ 2025 ተመሪቖም ክቡር ፕሬዚደንት ኢሳያስ አፈወርቂ በሪ ምሉእ ሓርነት ዘርሓወ መግዛእቲ ፍርቂ ዘመን ዝፈንቀለ መስተንክር ጅግንነታዊ ፍጻሜ እዩ ክብል ንዝገለጾ ስርሒት ፈንቅል ታሪኻዊ ድሕረ ባይቱኡን ኣብ ዝድህስስ ተኸታታሊ ጽሑፍ መበል 7 ክፋሉ ወፂኡ ይርከብ ካብ 8 ክሳብ 10 ለካቲት ኣብ ዝተኻየደ ግጥም 3 መዓልታት እተን ካብ ደንጎሎ ላዕላይ ክሳብ ኣጻድፍ ሰሜናዊ ባሕሪ ዝዝርግሓ ቦታታት ዝተቆጻጸራ ኣህዱታት ህዝባዊ ሰራዊት ምስቲ ጸላኢ ንባጽዕ ንምድሓን ካብ ዝተፈላለየ ከባቢታት ኤርትራ ብቁልጡፍ ዘንቀሳቐሶ ገዚፍ ሓይሊ ዘካይዶ ዝነበረ ናይ ምፍንጣስ ተደጋጋሚ ፈተነታት ንምምካት ኣብ ከቢድ ምርብራብ ክጽመዳን ከለዋ ምጽዋዕ ንምቁጽጻር ዝተመደባ ኣህዱታት ድማ ውሽጢ ከተማ ብምእታው ንገርግሱም ፎርቶ ኣማተረ ሳሊና ግራር ዕዳጋ ኣጅብን ስለ ዝሓዛ ካብ ኩሉ ዕርድታቱ ተኸኪቡ
نابتا ختماز أتو سراويت تلقي أب نابال فيزن طوالتنيو تأجرو حديرو نتصبحيتو 11 لكاتيت هزباو جنبار وقحتا نافال بيز نمقطصار بميكانايزد أطورات استدقفة برتوع متقع تخفتا أب نافال بيز تأجرو زحدر سراويت تلقا اتوقع نايموتن حياتن سلازخونو أطريرو كواقا وعلا أبزي دماو قئزي أولات حيل بحري إثيوبياون نتي قندي مدبروم زخونه نافال فيز نمكلخل مستي أجار سراويت تدريبهم نبرو أم ودأتا ግን سراويت تلاقي تسعيرو هزباو سراويت مريت قدمي مسلماتو نبملؤو نافال بيز أطريو تقطاطرو أبزو قئزي كلتا جنرالات زركبوهم لعلي شحوة هدرات إثيوبيا تمارخو مرخب حيل بحري إثيوبيا دما كاب كباب مصواع ندسيت دهلاك هدما أب غازيتا إشرا حداس تبصبات تنبل سرحت فنقل سلاو مجلساتن بب إبرة سفيرو من رخبام أب عمدي دل أباب تخططالي زانتا من سأل عسر حول فجأة حتى دول مبل سالسة كفالة قريب الله أب عمدي عمار كنتات معبالة من محدار كبابي قزقزا زدسس مس أم حداري محمد إدريس أحمد استخيده قال محتد سفير الله أب غازيتا إرترا بروفايل ريبورتاج تنبل سرحت فنقل 2025 قريب الله أب عمدي سبوتلايت أب إرترا تقامات فستولا نمتفاء بملؤ توفيت زكايد تعرن أب بايتا زمتو زلو تيتن زدسس تحستو سفيرو زغري مبل 5 عامت هلكيت أسمرا تداسيسو أب عمدي Q&A مس بروفيسور إدوارد دانيسونن زلالن كيلا أركتكتشر زخانة زلال تحستون أبهجرو على مصنعتات إرترا زقربو مصنعتو صحفن زملكت تحستو سفير الله كبر بريزيدنت إسياس أفورقي بري ملؤ حرنت زرحوة مجزأت فرق زمن زفنقل مستنكر جننتو فتصاميو كبل نزقلت أو سرحت فنقل تاريخاو دحر بايتون أبز دستس تخططال الصحف مبل شامناين زازا من كفالون وطي يركب سرحت فنقل نسافح قلاقل سمهرن ودم مصوعن حراز قبرة سرحت تباهلو تراي زقلت انتخينو ملؤ سئلن لكع مرداتان زهبا يكونان أبوات هادراو قطمات دقيق مطنعتي أكايدكا هقوفات مقات امتخا مزميزكا حيلي أطعيكا هندبتنتن قلطافن حويسكا أقداسن استراتيجياون بوتام قطصاري كاليو أتي وسان حتوغن دحر إيو زمتسأ أب تحت قطصر زأتخايا بوتا كتعقبو تغقلو أي تخقلن نازي وسان حتوزي أبزوهابو ملسخايو ميزان عوت زرقاقات وسان عوت نمعقب اتخفلو واقاون بتاعت أطافي أبقوي بزح متصوع نمحاز استخايده وق امبار قداماي كفال نايت سرحيتي نيرو اتزعابين وسانن قطم هزباو سراويت بسرحيت فنقل استغوناصفو عبي عوت نمعقب أب تحدش استمسرته جنبار جندع ن4 أوارح بزي استنفاس زكايدو كبير تمتميو هزباو سراويت بشمون دلكاتيت شنشعتم إتنتسعن متصوع نمحاز متقعتي أب زفنولو متحاز متصوع نتي أب إرترا زنبرة أستات 250 شح زخون كالاي أبيوتاوي سراويت بملؤو أب كبابات زأتو سلازنبرة سرع الدرق بقو نبقو أب جنبار كرنن استفلالي كبابتات إرتران أسلفو زنبرة حيلي أخاخيبو بممتع نت هزباو سراويت تقداديمو زعات أو مسمر أسمرا متوع كفيتو كاب كبابا نمدحن حيالن تدقاقامن متقعتات يفنيو يركبو أب عمد لمعات أم حيال عقم أولاتو بتخططالي زتسعد كوبانيا عن بربب قمقام سراح عمتا 2024 مدبات 2025 ززتي أخيبا أكايدو أب عمد شباب نوس عمدي معبل نسنت سم نتورقمدو نزمناونت زبط صحف تأنجدولو أب عمد حسابات مبل 39 كفال حبرتسب كابينا بي بخمي أهقراوي تكال ديمقراسي نتوم أب مسرح ديمقراسي زلو هاقرات تكنيكاون ديمقراساون تسجنا أم مقبار عقمي نمهنات يدقف بزعبا ديمقراسن مهنات ديمقراسن مييت نمكياد بايتا يتاتح أهقراو تكال ديمقراسي نتوم زنبالا ديمقراسي زتنتنون زكتاتلون كيلاتات مستوم بقطتها بوليتيكاو تسجنا زقبرو وي ديمقراسي زدقفو يرخب كابز مقلت زي بزح مبالي كاليو بزو حدقن هاقرات مس أهقراو تكال ديمقراسي تحبابيران كسرحان توسينن
እቶም ዴሞክራሲ ዝግምግሙ ዝትንትኑን ዝከታተሉን ክኢላታት ምስ ሕራይ ዝበለት ሃገር ተሓባቢሮም ከም ዝሰርሑ ንግንዘብ። ከምዚ ዓይነት ዝምድና ክልተ ሳዕቤናት ክህልው ይኽእል። በቲ ሓደ ወገን ባዕልኻ ዝመሃርካዮ ዘማኸርካዮ ከመይ ኢልካ ተጋጊኻ ትብሎ፣ በቲ ካልእ ወገን ድማ ተልእኾ ትትካል ትርጉም ንኽህልዎ ጻዕርታቱ ውፅኢት ከርኢ ኣለዎ። ብግብሪ ድዩ ተሰኒዑ ዴሞክራሲ ዕቤት ከርኢ ኣለዎ። ሃገራዊ ትካል ዴሞክራሲ ፈለማ ብ14 ሃገራት ዝተመስረተ ኮይኑ ሎሚ 34 ኣባል ሃገራት ኣለዎ ተጠቂሱ። በአጋጣሚ ዝኽሪ መበል 50 ዓመት ህልቂት አስመራ መበል 9-10 ክፋላት ግፍዕታት ስርዓታት ኢትዮጵያ ኣብ ኤርትራ ብተኸታታሊ ቀሪበን ኣለዋ። ኣብ ዓምዲ አልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ሓቂፋ ወፂያ ትርከብ። መንፋሕቲ ከስዐ ባህዘ በለ ስምዒታት ስለ ዘለዎ ማሕበራዊ ንጥፈታት ኣብ ምክያድ ዓንቃፍዩ ይኹን እምበር ብቐሊሉ ንምእላዩ ከም ዝካል ክንዝንግዕ የብልናን። ምውስዋስ ኣካላት ምክያድ፣ መተካእታ መድሃኒት መውሳድ፣ ማሳጅ፣ ለውጢ ኣመጋግባ ወዘተ ነቲ መንፋሕቲ ብቐሊሉ ንምእላዩ ዝሕግዙ ኣገባባት እዮም። መንፋሕቲ ከስዐ ኣምዑት ወይ ማዓንጣ ብጋዝ ወይ ኣየር ምስ ዝመልእ ዘጋጥም ኩነታት እዩ። መብዛሕትና መንፋሕቲ ከስዐ ከጋጥመና እንከሎ ከስዐና ብመግቢ ዝመልአ ማለት ዝፀገብና ኮይኑ ይስምዓና እዩ። ከምኡ ግን ኣይኮነን። እቲ መንፋሕቲ ኣብ ኣምዑት እዩ ዘሎ። እቲ ጋዝ ሓንሳብ ምስ ወፀ ድማ ብኡ ንብኡ ከስዐና ክእከብ ወይ ክጭበጥ እዩ ዝጅመር። መንፋሕቲ ከስዐ ከጋጥመና እንከሎ ከስዐና ክገዝፍን ክተርርን ልሙድ እዩ። መንፋሕቲ ከስዐ ምስ ዘጋጥመና ቃንዛ፣ ተደጋጋሚ ምጉሳዕን ጋዝ መውፃእን፣ ፍርቕሪቕ ወይ ጎራዕራዕ ዝብል ድምፂ ኣብ ከስዐ ምስማዕ ወዘተ ዝኣመሰሉ ምልክታት ከነርኢ ልሙድ እዩ። ኣብ ዓምዲ ጥዕና ናይ ጋዜጣ ሓዳስ ኤርትራ ሰፊሩ ይርከብ። ኣብ ዓምዲ ማህደር ጀጋኑ መበል 6 ክፋል ታሪኻዊ ትሕዝቶ ወዲ ማጆር ነጸብራቕ ጅግንነት ተገዳላይ እተን ሓይልታት ከም ኣብ ቀዳማይ መጥቃዕቲ ኣብቲ ኻልኣይን ደምሳስ መጥቃዕቲ ንምስታፍ ኣብ ድሮ ዕለት ፍጸመ ትጉዕዝ ሓዲረን ናብቲ ግንባር ተጸጊዐን ተሓቢአን ወዓላ። ግን ኣብዚ መጥቃዕቲ እዚ ህዝባዊ ሰራዊት መጥቃዕቱ ብግዜ ቀትሪ ክኸውን ይመሪጹ። ተገዳላይ ኣብ ከምዚ ዝበለ ምሽብሻብ እንከሎ ወዲ ማጆር ኣብቲ ግንባር ተረእየ። ካብ ወጀባ ተሰቂልዋ ዝመፀ ናይ ጽዕነት መኪና ኣብ ጥቃቶም ኣብ ወሰን መንገዲ ዝጸንሑ ኣባላት ሕክምና ብርጌድ 23 ምስ በጽሐት ደው በለት እሞ ወዲ ማጆር ዝሊሉ ካብኣ ክወርድ ኣብ ርህት ብርሃነን ብጾታን ተዓዘብዎ። እቲ ከቢድ መጓእቲ ኣጋጢምዎ ናብ ሕክምና ሕሽከብ ዝተፋነወ ተገዳራይ ወዲ ማጆር ቀልጢፉ ተመሊሱ ምምጽኡ ዘስደመማ ኣብ ርህት ነታ ገና ተዓጺፋን ተጀኒናን ዝነበረት ኢዱ እናጠመተት ወዲ ማጆር እንታይ ደኣ ኾንካ መጺካ ኢድካ ኸሓወየት በለቶ። ወዲ ማጆር ሓወያ እንድያ ገለ ይብላን ኢሉ ንመቁሰልቱ ኣቃልላ ቢሉ መለሰ። ግን ብወግዒ ካብ ሕክምና ተፋንዩ ከም ዘይተመልሰ ንኣብርህትን ብጾታን ርዱእ ነበረ። ምክንያቱ ኢዱ ከም ዘይሓወየትን ኣብ ክንክን ከም ዘላን ባዕላ ትምስክር ነበረት። ተጋደልቲ ካብ ሕክምና ሃዲሞም ናብ ቅድመ ግንባር ከም ዝምለሱ ልሙድ ተርእዮ ስለ ዝነበረ እቶም ዝዕዘቡ ዝነበሩ ተጋደልቲ ወዲ ማጆር ብኢደ ወነኑ ካብ ሕክምና መሊቑ ከም ዝመፀ ካብ ኣቃውማ ኢድ ወዲ ማጆር መረዳእታ ወሰዱ። ግን ኣብታ መጥቃዕቲ ንምጅማር ተብተብ ዝብሉላ ዝነበሩ ሰዓት ንዕኡ ንድሕሪት ንምምላስ ንምርዳእ ኮነ ንምግዳዱ ግዜ ኣይነበሮምን። ኣብ ዓምዲ ሕብራዊት ብርዒ ዓወትን እምንእትን ምስዕዓም ኣብ ዘይእዋኖም ዝውለዱ ዕሸላትን ዝድስሱ ትሕዝቶታት ተኣንጊዶም ኣለዉ። ኣብ ጋዜጣ ሓዳስ ኤርትራ ዝኽሪ ለካቲት 6 ጎራር ኣብ 42 ዓመቱ ዝብል ጽሑፍ ቀሪቡ። 15 ለካቲት 1982 ኣብ ታሪኽ ወታደራዊ ግጥማት ሓርነታዊ ቃልሲ እቲ ጥርዚ ኩሎም ወራራት ስርዓት ኢትዮጵያ ምንባሩ ዝፍለጥ 6 ጎራር ማለት በኣጸዋውዓ ስርዓት ደርግ ወፍሪ ቀይሕ ኮኸብ ዝጀመረላ ዕለት እያ። ተገዳላይ ነቲ ስርዓት ደርግ 2 ዓመት ሙሉእ ሰፊሕ ምድለዋት ገይሩ ብልዑል ርእሰ ተኣማንነት ሰውራ ኤርትራ ሓንሳብን ሓዋሩን ክድምስስ ምዃኑ ብኣዋጅ ኣፍሊጡ ዘንቀሎ መጠነ ሰፊሕ ወራር መኪቱን ምፍሻል ብዙሕ መስዋዕትዩ ከፊሉ። ኣብዚ ናይ ሞትን ሕየትን መሪር ጥምጥም ልዕሊ 2700 ሕሩያት ጀጋኑ ደቂ ዘመሬት መስዋዕቲ ክኾኑ እንከለዉ ልዕሊ 5000 ተገደልቲ ከም ዝቆሰሉ ሰነዳት ሓርነታዊ ቃልሲ ይሕብሩ። ኣብ ዓምዲ ባህልን ስነ ጥበብን ዕዮ ትርጉም
عب خفال هيوتنا يزحز بزبل مبل كالاي كفال تحسو قريبو ترجم أمونغو هزبتات متأثر سلزفتر كمون هاجرات أبن حد حدن نخواسقة ባህላዊ ስነ-ፍልጠታዊ ቴክኖሎጂያዊ ወዘተ ፍልጠት ንኽለዋወጥ ይሕግዘን እዚ ስለ ዝኾነ ትርጉም ግድንዩ ሕግን መምርሒታትን ክህልዎ ትርጉም ኣብ ዓለም ዓብ ክፋል ሓደ ሕድ ምብሃል ዝሕዝ ኣዝዩ ኣገዳሲ ዓውዲ እዩ ሓደ ተርጓሚ ድማ ቅድም ቀዳድም ነቲ ሕጊ ወይ መምርሒታት ብግቡእ ፈሊጡ ኣብ ግብሪ ከውዕሎ ኣለዎ ናይ ትርጉም ቅድመ ኩነት ቅንዕናን ልክዕነትን እዩ ነቲ ትትርጉሞ ስራሕ ብልክዕ ፈሊጥካ ብልክዕ ከተቕርቦ ክትክእል ኣለካ ኣብቲ ትርጉሞ ኣርእስቲ ወይ ዛዕባ ዝኾነ ናይ ባዕልኻ ከይወስኽካ ከይነከኻ ከይተደናገጽካ ወይ ከይተቃወምካ ሓሳባትካ ከይመላእካ ሓሳባት ከይነከኻ ክትርጉም ኣለካ ብቐጥታ ይኹን ብተዘዋዋሪ ናይቲ ተርጓሚ ምትእትታው ንትሕዝቶ ናይቲ ዝትርጎም ዘሎ ስራሕ ዝጸሉ ክኸውን የብሉን በአጋጣሚ መበል 50 ዓመት ዝኽሪ ህልቂት ኣስመራ መበል 11-12 ክፋልን ትሕዝቶታት ገበናት ስርዓታት ኢትዮጵያ ኣብ ኤርትራ ብተኸታታሊ ቀሪቡሎ ኣብ ዓምዲ ሸባብያት ንጽምብል ስርሒት ፈንቅል 2025 ዝደስስ ትሕዝቶ ሰፊሩ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ብኽሪ ጓለይ ምእዛዝ ኣብያትኒ ክትብል ሕቶን ዘቕረበት ጓል 40 ዓመት ወላዲት ብኣማኻሪ ቅድሚ 20 ዓመታት ጎርዞ ኣብ ዝነበር ኩሉ እዋን እዚ ሕጂ ንጥቀመሉ ዘለና መራኸቢታት ከም ሞባይል ቴሌቪዥን ኢንተርኔትን ካልእን ከም ዝናይ ሎሚ ብቐሊሉ ንጥቀመሉ ኣይነበርናን መነባብሩና እውን ካብ ዝናይ ሎሚ ብዙሕ ፍልልይ ኣለዎ እዞም ሕጂ ኣብ ዕድመ ግርዙውናን ብጽሕናን ዘለው ደቅና ግና ዘመን ዘምጽኦ ንብዙሕ ጽቡቕን ሕማቕን ነገራት ዝተቃልዑ እዮም ብኡ መጠን ድማ ቁኑዕ ዝበሃል መንነትን ክመርጹን ከጥርዩን ብዙሕ ብድሆታት ኣለዎም ስለዚ እዞም ሕጂ ዘለና ወለዲ ድማ ማዕረግ ዜና ሰጊምና ንደቅና ከነማእዝን ጻዕሪ ኣፍልጦን ንቕሓትን ከድለይናዩ ኣብ ጉዳይ ጓልኩም ክምለስ ከም መዛኑኣ ኮይንኩም ንስምዒታን ሓሳባን ተረዲእኩም ብፍቕሪ ይህን ምሂን ምባል ጥራዩ ዘድልየኩም ኣተባባዕትን ኣማእዘንትን እንትኾንኩም ብኣሉታዊ ጽልዋ ምዘና ግዜ ዘምጾ ጽልዋታት ኣይክትጽልውን እያ እቲ ቁንዕን ጌጋን ዝበሃል ንዓኣ ቅድም ክትዛረብ ዕድል ሂብኩም ሓሳባታት ተረዲእኩም ምስ ዕድሚኣ ዝኸይድ ብወገንኩምን ብሕብረተሰብን ቅቡል ዝበልኩሞ ባህሪ ከተማዕብል ዝሕግዝ ሞራላዊ ሓሳባት ክትዘርኡላ ኣለኩም ከም ተቐዲመ ዝበልኩኺ መንነታ ታንጸሉ ዕድመ ስለ ዝኾነ ኣማእዘንቲ እንትኾንኩም ጥራያ ክትሰምዓኩም እትኽእል ዝብል ዝርከቦ ምኽሪ ተለጊሱላ ኣብ ዓምዲ ፍረ ጻዕሪ ሕርሻ ጻማይ ዝሓፍሰሉ ዓውዲ ኮይኑ ረኺበዮ ምስ ዝበለ ሓረስታይ ተኽላይ መልኣከ ዘላል ትሕዝቶ ኣንጊዳ ኣብ ዓምዲ ንቑሕ ደመና ብምርጫ ናዲና ነፍቅር ብዝብል ከነፍቅር ናይ ምኽኣል ብቕዓት ብተፈጥሮ ተዓዲሉና ንመን ነፍቅር ብዝብል ሕቶን ምምላስ ግን ጽልዋ ከባቢ ኣብ ግምት ክነእቱ ከም ዘሎና ሳይንሳዊ መጽናዕታት ይሕብር ፍቕራዊ ስሕበት ከምቲ ንዝበዝሓና ሰባት ዝመስለና ምሉእ ብምሉእ ኣብ ድላይ ናይቲ ኣፍቃሪ ጥራይ ዝተሓዘ ኣይኮነን ብርክት ዝበለ ደጋዊ ርቑሒታት ነቲ ከነፍቅርን ክንሰሓሓብን ብርክት ዝበለ ደጋዊ ርቑሒታት ነቲ ከነፍቅርን ክንሰሓብን ዝገብር መለክዕታት ኣብ ምጽላው ዓብ እጃም ኣለዎ ንመን ነፍቅር ክጸሉ ዝኽእል ቀዳማይ ርቑሒ ቀረባነት እዩ እዚ ማለት ኣብ ከባቢና ወይ ብቐረባ ክንረኽቦ ንኽእል ሰብ ከነፍቅር ዝለዓለ ተኽእልሎ ማለት እዩ ኣብ ሓደ ዩኒቨርሲቲ ን300 ተምሃሮ ኣስማት ናይ ቀረባ ዓርከ መሓዝኦም ክጽሕፉ ተሓበሩ እቶም ተምሃሮ ኣስማት ናይ ቀረባ ዓርከ መሓዝኦም ምዘርዘሩ ናይቶም ዝዘርዘርዎም ዓርከ መሓዛ መደቀሲ ክፍሊ ኣበይ ምዃኑ ተሓተቱ 41 ሚእታዊት ካብ ዝዘርዘርዎም ዓርከ መሓዛ ኣብ ጥቓ መደቀሲኦም ዝርከብ ክፍሊ ዝድቅሱ ኮይኖም ጸንሑ ኣብቲ መጽናዕቲ ርሕቀት መደቀሲ ናይ መምሃርቶም እንክውስኽ ዝምድና ናይ ምፍጣር ዕድል ብ10 ሚእታዊት ክጎድል ተረእየ ስለዚ ብኣካል ምቅርራብ ዝምድናን ምምስራት ዝሓሸ ዕድል ከም ዝፈጥር ደምደሙ ይርከቦ ኣብ ዓምዲ ካብዝን ካብትን ካብ ፍሉጣት መራሕቲ ግዜ ምስ ነፍስኻ ብስኒት ንኽትጓዓዝ ዝብሉ ዛዕባታት ተኣንጊዶም ንረኽቦም ኣብ ዓምዲ ተርሙማ ዝተፈላለዩ ንህፃናት ኣዘናጋዕትን መሃርትን ትሕዝቶታት ተኣንጊዶም ኣብ ዓምዲ ሜን ሁና ወሁናክ ሩስያዊ ጠፈርተኛ ኣብ ዓለም ንፈለማ እዋን ኣብ ህዋ ኮይኑ ናይ ማዕርግ ማስተርስ መጽናዕታዊ ርኽበቱ ከቕርብ መብቅዑ ኣብ ዓለም ኣገረምቲ ዝበሃሉ
መረቃት ኣገረምቲ ባህልታትን ልምድታትን ህዝብታት ዓለም ቀሪቡ ኣብ ዓምዲ ውሓት ኣልጢፍል ዝተፈላለዩ መሃርትን ኣዘናጋዕትን ትሕዝቶታት ንህፃናት ቀሪቦም ኣብ ዓምዲ ዝርዓዊ ቅትሳድ ምስ ሓላፊ ጨንፈር ሕርሻ ንዞባ ባረንቱ ኣቶ ሙሴ ባታ ዝተኻየደ ቃለ መሕተት ሰፊሩሎ ብኣጋጣሚ መበል 50 ዓመት ህልቂት ኣስመራ መበል 13 14 ክፋላት ገበናት ስርዓታት ኢትዮጵያ ኣብ ኤርትራ ብተኸታታሊ ቀሪቡ ኣብ ዓምዲ ዴቨሎፕመንት ቤት ትምህርቲ ስነ ኪነት ዊና ንመንእሰያት ናብ ማኣዲ ስራሕ ብብቕዓት ኣብ ምቕራብ እትፃወቶ ተራ ዝድስስ ትሕዝቶ ሰፊሩሎ ኣብ ዓምዲ ስፖትላይት ብዛዕባ ኤርትራ ዝዝርጋሕ ብረቂቕ ዝተሰርሓሎም ዝተፈላለዩ ምስሊ ዝድውኑ ሓበሬታታት ብዙሓት ወገናት ጉጉይ ምስሊ ንኽሕዙ ዝተፃወትዎ ኣሉታዊ ግደ ተዳሲሱ ይርከብ ርእሰ ምርኮሳ ቀንዲ መግለፂ ኤርትራውነት ዝብል ጽሑፍ ተኣንጊዱ ንረኽቦ ኣብ ዓምዲ Q&A ምስ ህብብቲ ስነ ጥበባዊት ሙና ሙሳ ዘላሊ ትሕዝቶ ሰፊሩሎ ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳሳስ ሕትመት ኣብዚ ፍጸም ሰላም